ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ሓሙስ 21 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል። ብቐዳምነት ኣርእስታቱ። ሃገራዊ ትካል ምርምር ሕርሻ ሓልሓለ ልዑል ምህርቲ ዝህቡ ዘራእቲ ንምልላይ ኣተባባዒ ስራሕ ይዓምም ኣሎ። ኣብ ንኡስ ዞባ ሓጋዝ ኣርባዕተ ትካላት ጥዕና ሙሉእ ስርዓተ ቀረብ ማይ ተዋዲዱለን። ማሕበር ወለንታውያን ለገስቲ ደም ዞባ ደቡብ ጠለብ ደም ትካላት ጥዕና ንምውሓስ ዝምስገን ዕማም ኣሰላሲሉ። ናይጄርያን ቱርኪን ኩለ መዳያዊ ዝምድናአን ዘደልድል ስምምዓት ከቲመን። ብሪጣንያን ኒውዚላንድን ኣብ ቀረባ መጻኢ ክኽትምኦ ኣብ ዘኽእላ ንግዳዊ ስምምዕ ተረዳዲአን። ኣብ ጉዳይ ኣፍጋኒስታን ዘተየ ልዕሊ 10 ሃገራት ዝተሳተፍዎ ርክብ ኣብ ሩስያ ተቓኒዑ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላት ዞባ ዓንሰባ ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ሓደ ኣብ ከረን ሓደ ድማ ኣብ ሓመልማሎ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ሓሙሽተ ካብ ዞባ ዓንሰባ፣ ኣርባዕተ ድማ ካብ ዞባ ማእከል፣ ብጠቕላላ ትሽዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 6780 በጺሑ ኣሎ። 6691 ካብዚኦም ሓውዮም ዝተፋነዉ፣ 45 ብሞት ዝተፈልዩ፣ 44 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 20 ጥቅምቲ 2021። ሃገራዊ ትካል ምርምር ሕርሻ ሓልሓለ መርመራ ካብ ዘካየደሎም ልዕሊ 800 ኣዝርእቲ፣ ድሮ ንኹነታት ክሊማ ሃገርና ዝሰማምዑን ምእኩት ምህርቲ ዝህቡን 45 ኣለልዩ ኣሎ። ብዘይካቲ ዘካይዶ ዘሎ ንጥፈታትን ገስጋሱን፣ ወኪል ኤረና ዘርኣይ ብርሃነ ዘዳለዎ ትሕዝቶ ኣሎ፣ ሊድያ ተኽለማርያም ከተቕርቦ እያ። ሃገራዊ ትካል ምርምር ሕርሻ ሓልሓለ፣ ደርቅን ሕማማትን ተጻዊሮም ልዑል ምህርቲ ዝህቡ ኣዝርእቲ ንምልላይን ንምብዛሕን ዘካይዶ ዘሎ ንጥፈታት ኣተባባዒ ውጽኢት ይርከቦ ከም ዘሎ ኣብቲ ትካል ዝሰርሑ መንእሰያት ተመራመርቲ ሓቢሮም። ኣብ ምርምር ኣካል ዝነጥፍ መንእሰይ ተስፉ ኢሳቕ፣ መርመራ ካብ ዝተኻየደሎም ልዕሊ 800 ኣዝርእቲ ድሮ ንኩነታት ክሊማ ሃገርና ዝሰማምዑን ምእኩት ምህርቲ ዝህቡን 45 ተለልዮም ናብ ሓረስቶት ከም እተዘርግሑ ኣፍሊጡ። እቶም ኣዝርእቲ ንባኒ፣ ፓስታን ካልእን ዘገልግል 16 ዓይነታት ስርናይ፣ 10 ዓይነታት መሸላ፣ ሽዱሽተ ዓይነታት ብልቱግ፣ ሸውዓተ ዓይነታት ስገም፣ ሰለስተ ዓይነታት ዕፉን፣ ክልተ ዓይነታት ጥረታትን ሓደ ዓይነት ናይ ቅብእ ዘርእን ምዃኖም ዝጠቐሰ መንእሰይ ኢሳቕ፣ ኣብቲ ትካል ዘሎ ሕጽረት ማይ ዝፍትሓሉ ኩነታት ክናደ ኣዘኻኺሩ። ካብቲ ዕዉት ስራሓቱ ንኣብነት ኣብ ስርናይ ክሳብ 16 ዝኾኑ ምሩጻት ኣዝርእቲ ንሓረስቶት ዘርጊሑ ኣሎ። ኣብ መሸላ 10፣ ኣብ ስገም ሸውዓተ፣ ኣብ ብልቱግ ሽዱሽተ፣ ኣብ ጥረታት ክልተ፣ ዕፉን ሰለስተ፣ ከምኡ ናይ ቅብኣ ዘራእቲ ከኣ ሓደ ናብ ሓረስቶት ዘርጊሑ። እዞም ተዘርጊሖም ዘለዉ ኣዝርእቲ እውን ኣብ ግራት ሓረስቶት እንድሕር ከይድካ ርኢኻዮም ዳርጋ ብዙሕ ሸፈነ ኣለዎም። ኣብ ምርምር ናይ ቅብኣ ኣዝርእትን ዕፉንን እትነጥፍ መንእሰይ ልዋም እዮብ ብወገና፣ በብዓመቱ ብዝካየድ ምርምራዊ ስርሓት ኣብ 26 ዓሌታት ዕፉንን ኣብ ሓሙሽተ ዓሌታት ናይ ቅብኣ ኣዝርእትን ብዝተገብረ ምርምር፣ ደርቅን ሕማማትን ዝጻወሩ ሰለስተ ዓሌታት ዕፉንን ክልተ ዓይነታት ኣድርን ተለልዮም ንሓረስቶት ኣብ ምዕዳልን ኣብ ምብዛሕን ከም ዝርከቡ ገሊጻ። 26 ዝኣክል ናይ ፈተነ ዓሌታት ነይሩና። ካብዚኣቶም ሰለስተ ብኹሉ መለክዒታቶም ብቑዓት እዮም፣ ንሓረስቶት ሂብና ጽቡቕ እቶትን ክረኽብሎም ይኽእሉ እዮም ካብ ዝበልናዮም ማለት እዩ። ሰለስተ ኣውጺእና ኣለና። ኣብቲ ናይ ዓሚ ካብ ዝተገብረ ክሳብ 2 ኩንታልን ፈረቓን ዝኣክል ዘርኢ ኢና ንሓረስቶት ዓዲልና። ሎሚ ዓመት እውን ነዚ ዝተዓዘብኩሞ ኣፍሪና ንሓረስቶት ክንዕድል ኢና። ብፍላይ ታማራ ዝተባህለ ካብ ኣየርላንድ ዝመጸ ናይ ቅብኢ ኣድሪ ብመስኖኣዊ ኣገባብ እንተለሚዑ ካብ ሄክታር ካብ 18 ክሳብ 21 ኩንታል ክህብ ከም ዝኽእል ብግብራዊ ስራሕ ከም ዝተረጋገጸ ብተወሳኺ ኣረዲኣ። 2018 እያ ናብዚ ዓዲ ተጀሚራ፣ ተፈቲና እውን ዝበለጸት እያ። ወላ ኣብ እቶታ እንድሕር ደኣ ኣብ ዘይቲ ርኢናያ ከኣኒ ተፈቲና እያ። ሓደ ኣብ ልዕሊ ሰለስተ ክትበና ትኽእል እያ ማለት እዩ። ኣብ ምርምር ጥረታት እውን ብዘይካቶም ኣቐዲሞም ምርምራዊ ስራሓት ተኻይድሎም ናብ ሓረስቶት ዝተዘርግሑ ክልተ ዓይነታት፣ ኣብዚ እዋን እዚ ኣብ ልዕሊ ሰለስተ ዓይነታት ባልዶንጋ፣ ክልተ ዓይነታት ዓተር፣ ክልተ ዓይነታት ሰበረን ሰለስተ ዓይነታት ፋጆልን ምርምር ይግበር ከም ዘሎ ኣብ ምክትታል ጥረታት ዝነጥፍ መንእሰይ መሓሪ ገብረእግዚኣብሄር ሓቢሩ። ሓደሽቲ ዓይነት ጥረታት ምስቲ ናይ ሃገርና ክሊማታት ከመይ ተሰማሚዑ ወይ ኣየናይ ዓይነት እዩ ዝበለጸ ንሓረስቶት ክወሃብ ዘለዎ ብምባል ኣብቲ ስርሓት ንነጥፍ ኣለና ማለት እዩ። ሃገራዊ ትካል ምርምር ሕርሻ ሓልሓለ ዛጊት ኣብ 800 ኣእካል ጥረታትን ናይ ቅብኣ ኣዝርእትን ምርምር ከም ዘካየደ ሰነዳቱ የነጽር። ሚኒስትሪ ጥዕና ምስ ናይ ስራሕ መሻርኽቱ ተዋሂዱ ብዘሰላሰሎ ዕማም ኣብ ንኡስ ዞባ ሓጋዝ ዝርከባ መደበራት ጥዕና ከርመድ፣ ዓዲ ፋካይን ሓሻይን ከምኡውን ኮማዊ ሆስፒታል ሓጋዝ ሙሉእ ስርዓተ ቀረብ ማይ ተዋዲዱለን። ሓላፊ ቤት ጽሕፈት ሚኒስትሪ ጥዕና ኣብ ንኡስ ዞባ ሓጋዝ ነርስ ገብረመስቀል ገብረሂወት ንኤሪና ኣብ ዝሃቦ ሓበሬታ፣ እቲ 350,000 ናቕፋ ወጻኢ ዝተገብረሉ ፕሮጀክት ድሮ ኣብ ሞያውያን ጥዕናን ተገልገልትን እፎይታ ከም ዝፈጠረ ሓቢሩ። እቲ ፕሮጀክት ምስራሕ ባስካታት፣ ምዝርጋሕ መስመራትን ካልእ ትሕተ ቅርጽን ከም ዘጠቓልል ጠቒሱ ድማ፣ እርጋን ዝነበሮ ክፍልታቱን ጽገና ከም እተገብረሉ ገሊጹ። እዚ ተዋዲዱ ዘሎ ፕሮጀክት ኣብ ዝወሃብ ኣገልግሎታት እወታዊ ጽልዋ ከም ዘለዎ ዝሓበረ ነርስ ገብረመስቀል፣ ኣብ መጻኢ ኣብተን ዝተረፋ ትካላት ጥዕና ተመሳሳሊ ስጉምቲ ክውሰድ ምዃኑ ኣፍሊጡ። ኤርትራውያን ነበርቲ ጀርመን በብውዳቤታቶም ከምኡውን ብስድራ ቤትን ብውልቅን 52,307 ዩሮ ንምስሳን ማዕከን ሕድሪ ሰማእታትን ምጥዋር ስድራ ስዉኣትን ኣበርኪቶም። ብመልክዕ ዜናዊ ጸብጻብ ንዝተዳለወ ትሕዝቶ ዮናስ ኣብርሃም ከቕርቦ እዩ። ብመሰረት ካብ ኤምባሲ ኤርትራ ዝበጽሓና ሓበሬታ፣ ማሕበረሰብ ሃማደን ከተማ ጊሰን 600 ዩሮ፣ ሃገራዊ ሽማግለ ሙኒክ 6,600 ዩሮ፣ ማሕበረ ኮም ከተማ ሮይትሊንገንን ከባቢያን 1,200 ዩሮ፣ ጉጅለ ስፖርት ኣዳል ቆላሕታ ከተማ ኤስሊንገን ሽቱትጋርድ 1,220 ዩሮ፣ ባህሊ ሓንዳይ ከተማ ጊሰን 1,200 ዩሮ፣ ማሕበረ ኮም ከተማ ሲገን 1,080 ዩሮ፣ ተቐማጦ ከተማ በርሊን ድማ 3,000 ዩሮ ንምጥዋር ስድራ ስዉኣት ወፍዮም። ብዘይካዚ ኣቶ ስዩም ወልደማርያምን ዓወት ስዩምን 600 ዩሮ፣ ስድራ ቤት ኣቶ በርሀ ዮሃንስ ምስ ወይዘሮ ልኡላ ስዩም 600 ዩሮ፣ ስድራ ቤት ኣቶ ተስፋይ መስፍን ካብ ከተማ መንሃይም 600 ዩሮ፣ ብስራት ናዝሬትን ዳንኤልን ተስፋይ 450 ዩሮ፣ ኣቶ ተኽለኣብ ሳህለ ምስ ወይዘሮ ጽገወይኒ ጸጋይ 587 ዩሮ፣ ኣቶ ናይዝጊ ገብረ እንድርያስ ምስ ወይዘሮ ግደይ ተስፋይ 600 ዩሮ፣ ዮሃናን ናኦድን ፍጹም መብራህቱ 120 ዩሮ፣ ኣልጋነሽ ቴድሮስ 590 ዩሮ፣ ኣቶ ተስፋልደት ገብረሂወት 600 ዩሮ፣ ከምኡውን ኣመተ ሃይለ ሓድጉ ካብ ኦስትርያ 300 ዩሮ ንተመሳሳሊ ዕላማ ኣበርኪቶም። እዚ ከምዚ ኢሉ እንከሎ፣ ሃገራዊ ሽማግለ መንሃይምን ከባቢያን 3,130 ዩሮ፣ ሃገራዊ ሽማግለ ቩበርታይል 2,500 ዩሮ፣ ሃገራዊ ሽማግለን ተቐማጦን ከተማ ዱዘልዶርፍን ከባቢያን 2,500 ዩሮ፣ ህጻናት ፍረ ጽንዓት 325 ዩሮ፣ ማሕበረ ኮም ከተማ ቪስባደን 1,260፣ ማሕበር ኤርትራውያን ከተማ ቱቢንገን 2,800 ዩሮ፣ ተቐማጦ ኦስትርያ 1,860 ዩሮ፣ ተቐማጦ ከተማ ሃምበርግን ከባቢያን 1,530 ዩሮ፣ ተቐማጦ ከተማ ካስልን ከባቢያን 1,048 ዩሮ፣ ተቐማጦ ከተማ ከለንን ከባቢያን 5,396 ዩሮ፣ ተቐማጦ ፍራንክፈርት 7,000 ዩሮ፣ ነበርቲ ወረዳ ኦፈንባኽ 1,555 ዩሮ፣ ጉጅለ ህግደፍ ከተማ ፍራንክፈርት 1,000 ዩሮ፣ ከምኡውን ጉጅለ ሰማእታት ከተማ ቤለፈልድን ከባቢያን 455 ዩሮ ንመሰሰኒ ማዕከን ሕድሪ ሰማእታት ኣታዊ ከም ዝገበሩ እቲ ዝበጽሓና ሓበሬታ ኣፍሊጡ። ማሕበር ወለንታውያን ለገስቲ ደም ዞባ ደቡብ ኣብ ዝሓለፈ 7 ዓመታት ውዳቤኡ ክሳብ ንኡሳን ዞባታት ብምስፋሕ ጠለባት ደም ትካላት ጥዕና ንምውሓስ ዝምስገን ዕማም ከም ዘሰላሰለ ኣብ ከተማ መንደፈራ ኣብ ዘካየዶ ገምጋም ኣፍሊጡ። ኣቦ መንበር ማሕበር ወለንታውያን ለገስቲ ደም ዞባ ደቡብ ኣቶ ኣብርሃም ዮሃንስ ኣብ ዘቕረቦ ጸብጻብ፣ ኣብቲ ዝተጠቕሰ ዓመታት ማሕበር ናብ ንኡሳን ዞባታት መንደፈራ፣ ደቀምሓረ፣ ዱባርባ፣ ዓዲ ዃላን ዓዲ ቀይሕን ብምዝርጋሕ ልዕሊ 6400 ከረጺት ደም ከም ዝለገሰ ሓቢሩ። ኣብ ሓሙሽተ ንኡሳን ዞባታት ዝርከቡ 147 ኣባላት ማሕበር ኣፍልጦ ልግሲ ደም ኣብ ሕብረተሰብ ኣብ ምዕባይን ብሰንኪ ስእነት ደም እትሓልፍ ህይወት ንኸይትህሉን ብትግሃት ከም ዝሰርሑ ዝጠቐሰ ኣቶ ኣብርሃም፣ ብዝተኻየደ ጎስጓሳት ቁጽሪ ወለንታውያን ከም ዝዓበየ ኣብሪሁ። ተሳተፍቲ ብግዲኦም፣ ሕጽረት መዐቀቢ ደም ኣብ ሆስፒታላት ንወለንታዊ ተበግሶ ዜጋታት ይዕንቅፎ ስለ ዘሎ ክመሓየሽ፣ ከምኡውን ገንዘባዊ ዓቕሚ ማሕበር ንምምሕያሽ ዝምልከቶ ኣካል ቆላሕታ ክገብረሉ ተላብዮም። ማሕበር ወለንታውያን ለገስቲ ደም ዞባ ደቡብ ኣብ ወርሒ መጋቢት 2015 ከም ዝቖመ ሰነዳት ናይቲ ማሕበር የነጽሩ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ናይጄርያን ቱርኪን ንግዳዊ ጸጥታን ዝምድናን ዘደልድል ሓያሎ ስምምዓት ከም ዝኸተማ ተቓሊሑ። እተን ሃገራት ነዚ ስምምዓት እዚ ዝኸተማ፣ ንናይ ክልተ መዓልታት ምብጻሕ ትማሊ 20 ጥቅምቲ ከተማ ኣቡጃ ዝኣተወ ፕሬዚደንት ረሲፕ ጠይብ ኤርዶጋን ምስ ናይጄርያዊ መዘንኡ መሓመዱ ቡሃሪ ድሕሪ ዘካየዶ ዝርርብ እዩ። ብዝተኸተመ ንግዳዊ ስምምዓት መሰረት፣ ዓመታዊ ንግዳዊ ልውውጥ ክልቲኤን ሃገራት ናብ ልዕሊ 1 ቢልዮን ዶላር ክብ ክብል ዘኽእል ምዃኑ ጸብጻባት የነጽሩ። ብ19 ጥቅምቲ ኣብ ቶጎ ተመሳሳሊ ዑደት ዝፈጸመ ፕሬዚደንት ኤርዶጋን፣ ሃገራት ምዕራብ ኣፍሪቃ ኣንጻር ሽበራዊ ምንቅስቓሳት ንዘካይድዎ ዘለዋ ሓባራዊ ወተሃደራዊ ወፍሪ ንምድጋፍ ሃገሩ ዘድሊ ምትሕብባር ክትገብር ድልውቲ ከም ዘላ እዩ ገሊጹ። ብቐንዱ ናብ ሃገራት ምዕራብ ኣፍሪቃ ዝቐንዐ ተኸታታሊ ዑደት ዘካይድ ዘሎ ፕሬዚደንት ኤርዶጋን፣ ዝምድና ሃገሩ ምስ ሃገራት ኣፍሪቃ ንምዕዛዝ ከም ዝጽዕት እዩ ኣፍሊጡ ዘሎ። ብሪጣንያን ኒውዚላንድን ኣብ ቀረባ መጻኢ ክኽትምኦ ኣብ ዘኽእላ ንግዳዊ ስምምዕ ብመትከል ከም እተረዳድኣ ሰብ መዚ ክልቲኤን ሃገራት ትማሊ 20 ጥቅምቲ ኣፍሊጦም። ቀዳማይ ሚኒስተር ብሪጣንያ ቦሪስ ጆንሰን ምስ ኒውዚላንዳዊት መዘንኡ ጀሲካ ኣርደን ብማንዛ ኣብ ዘካይድዎ ዝርክብ እዩ፣ ክልቲኤን ሃገራት ድሕሪ 16 ኣዋርሕ ዝወሰደ ዝርርብ ኣብዚ ምርድዳእ እዚ በጺሐን ዘለዋ። ቀዳማይ ሚኒስተር ጆንሰን ኣብ ዝሃቦ መግለጺ፣ እቲ ስምምዕ ሰደድ ንምክያድ ንዝነበረ ወጻኢታት ኣብ ምጉዳልን ኒውዚላንድ ናይ ሽቕለት ዕድላት ንብሪጣንያውያን ሰብ ሞያ ከተርሑን ዓቢ ግደ ከም ዝህልዎ እዩ ገሊጹ። ቀዳመይቲ ሚኒስተር ኣርደን ብወገና፣ እቲ ስምምዕ ኣብ ዓመታዊ ጃምላ ሃገራዊ እቶትን ቁጠባን ኒውዚላንድን ዘይነዓቕ ኣበርክቶ ከም ዝህልዎ ገሊጻ። ልዕሊ 10 ሃገራት ዝተሳተፎ ኣብ ጉዳይ ኣፍጋኒስታን ዘተየ ርክብ ትማሊ 20 ጥቅምቲ ኣብ ከተማ ሞስኮ ሩስያ ተቓኒዑ። እዚ ወከልቲ ጣሊባን እውን ዝተሳተፎ ኣህጉራዊ ርክብ ብቐንዱ ኣብ ኣፍጋኒስታን ተኸሲቱ ዘሎ ሰብኣዊ ቅልውላው ንምግታእ፣ ከምኡ እውን ኣብታ ሃገር ጸንባሪ መንግስቲ ንምቋም ዝዓለመ ምንባሩ ሰብ መዚ ሩስያ ሓቢሮም። ንረብሓታትን ድሌታትን ኩሎም ብሄራትን ፖለቲካውያን ሓይልታትን ዘንጸባርቕ ኣሳታፊ መንግስቲ ምምስራት ኣብ ኣፍጋኒስታን ዘላቒ ሰላም ንምርግጋጽ ዘኽእል መሰረታዊ ረቋሒ ምዃኑ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ኣብ ዘስምዖ መደረ ገሊጹ። ብዘይካዚ ሚኒስተር ላቭሮቭ ኣህጉራዊ ማሕበረሰብ ነታ ሃገር ዝገብሮ ሰብኣውን ቁጠባውን ደገፍ ከዕቢ ብምጽዋዕ፣ ሕቡራት ሃገራት ኣብዚ ጉዳይ እዚ መሪሕ ተራ ክህልዎ ጸዊዑ። ኣብቲ ዋዕላ ጣሊባን ብግዝያዊ ምኽትል ቀዳማይ ሚኒስተርን ሚኒስተር ጉዳያት ወጻኢን ዝተመርሐ ላዕለዋይ ልኡኽ ከም ዘሳተፈ ተሓቢሩ። እቲ ላዕለዋይ ልኡኽ ጣሊባን ምስ ኩለን ሃገራት ብሓፈሻ፣ ምስ ጎረባብቲ ሃገራት ድማ ብፍላይ ጽቡቕ ዝምድና ምምስራት ካብ ቀንዲ ፖሊሲ ጣሊባን ምዃኑ፣ መሬት ኣፍጋኒስታን ኣንጻር ካልእ ሃገር ንዝካየድ ተጻባኢ ስጉምታት ባይታ ክኸውን ድማ ከም ዘየፍቅድ ኣብ ዘስምዖ መደረ ገሊጹ። እቲ ርክብ ጣሊባን ኣብ ዝሓለፈ ወርሒ ነሓሰ ንኣፍጋኒስታን ከመሓድር ካብ ዝጅምር ንደሓር ካብ እተሳተፎም ዋዕላታት ዝዓበየን ጸላውን ምዃኑ ይጥቀስ። ዝኸበርኩም ተዓዘብቲ፣ ዜና ንምፍጻም ኣርእስታቱ ከዘኻኽረኩም። ሃገራዊ ትካል ምርምር ሕርሻ ሓልሓለ ልዑል ምህርቲ ዝህቡ ዝራእቲ ንምልላይ ኣተባባዒ ስራሕ ይዓምም ኣሎ። ኣብ ንኡስ ዞባ ሓጋዝ ኣርባዕተ ትካላት ጥዕና ሙሉእ ስርዓተ ቀረብ ማይ ተዋዲዱለን። ማሕበር ወለንታ ለገስቲ ደም ዞባ ደቡብ ጠለብ ደም ንትካላት ጥዕና ንምውሓስ ዝምስገን ዕማም ኣሰላሲሉ። ናይጄርያን ቱርኪን ኩለ መዳያዊ ዝምድናን ዘደልድል ስምምዓት ከቲመን። ብሪጣንያን ኒውዚላንድን ኣብ ቀረባ መጻኢ ክኽትሞ ኣብ ዘኽእላ ንግዳዊ ስምምዕ ተረዳዲአን። ኣብ ጉዳይ ኣፍጋኒስታን ዘተየ ልዕሊ 10 ሃገራት ዝተሳተፍዎ ርክብ ኣብ ሩስያ ተቓኒዑ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ሰላም መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኤርትራ ትማሊ ረቡዕ ኣብ ሰዓታት 4 ድሕሪ ቀትሪ ናይ ቀዳማይ እግሪ መጻረዪ ዋንጫ ኣፍሪቃ 2022 ኣንጻር መዘናኣ ብሩንዲ ኣብ ስታድዮም ኣስመራ ተጻዊታ። ኣብቲ ማሕበረሰብ ስፖርትን ናይ ክብሪ ዕዱማትን ጥራይ ብኣካል ዝተዓዘብዎ ጸወታ ድማ እቲ ግጥም ብዓወት ብሩንዲ ተዛዚሙ። ተጻወትቲ ክልቲኤን ሃገራውያን ጋንታታት ድማ ብኣርባዕተ ሱዳናውያን ደቂ ኣንስትዮ ማለት ማእከለይቲ ዳኛ ካድማላህ ኤልሸዒብ ኣንጎቶ ኮኮ፣ ተሓጋገዝቲ ደያኑ ሬማዝ ዑስማን መሓመድ ኸሊል፣ ሓናድ መሓመድ ኣል እስማኤል ኣልሓጂ ዓላ ተመሪሐን ናብ ሜዳ ኣትየን። ፈለማ ሃገራዊ መዝሙር ብሩንዲ ክዝመር እንከሎ፣ ሃገራዊ መዝሙር ኤርትራ ድማ ብተጻወትትን ተዓዘብትን ተሰንዩ ስዒቡ ተዘሚሩ። ጸወታ ንኽጅምር እተበስር ፊስካ ሱዳናዊት ካድማላህ ኤልሻዕብ ነፍሐት። ጸወታ ድማ ፈለመ። ቅድሚ ሕጂ ምስ ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ብሩንዲ ተራኺባ ዘይትፈልጥ ብሬድሲ ካመልስ ዝፍለጣ ደቂ ኣንስትዮ ኤርትራ ድማ ንጸወታ ካብ ፈለምኡ ኣትሒዘን ንምቕላስ እየን መሪጸን። ከም መሰረት ናይዚ ድማ ሸቶ ንምምዝጋብ ተበግሶ ወሰዳ። ብኣሰልጣኒ ጀማል ኢብራሂም ዝተመርሐት ኤርትራ ብመንገዲ ተጻወታ ፍትሓዊ ተወልደን ምስጋና መሓርን ኣቢላ ፈተነታት እኳ ተካየደት፣ ብቐሊሉ ሸቶ ክሰልጣ ኣይከኣለን። ልዕሊ ማንም ካብተን ዝተረኽባ ዕድላት ድማ ፍትሓዊ ተወልደ ፊት ንፊት ምስ ሓላዊት ልዳት ዝገበረታ ጸወታ ትነኣድ ነበረት። ጸወታ ብኸም ዝተገልጸ ኣብ ዝቕጽለሉ ዝነበረ፣ ተጻወትቲ ብሩንዲ ንዝነበረ ኩነታት ናብ ረብሐአን ንምቕያር ዝሕግዘን ሜላ ኣብ ውሽጢ ሜዳ ብምፍጣር እየን ሸቶ ኣብ ምህዳን ተጸሚደን። ካብ ግዜ ናብ ግዜ ዕብላለ ዘርኣያ ተጻወትቲ ብሩንዲ ጸወታ 12 ደቓይቕ ዝተላዕለሉ፣ ብሩንዲ ናይቲ ዕለት ዝረኸበታ ቀዳመይቲ ናይ መኣዝን ቅላዕ ጂሂማና ናሰራ ብዝግባእ ብምጥቃም እያ ንሓላዊት ልዳት ኤርትራ ዮሳን ተኸስተ ሸቶ ከተቑጽረላ ክኢላ። ድሕሪ እዚ ፍጻመ ብሩንዲ ሞራለን ክበርኽ እንከሎ፣ ተጻወትቲ ኤርትራ ድማ ንዝተመዝገበተን ሸቶ ንምሕዋይ ላዕልን ታሕትን ክብላ ጀመራ። ኣብ ክሊ ውሽጢ ሳንዱቕ ልዳተን ብመልክዕ ቅላዕ መቕጻዕቲ ዝተረኽበት ዕንክሊል ንትብል ዝነበረት ኩዕሶ ተኸላኸልቲ ኤርትራ ንምውጻእ ዝቃለሳሉ ዝነበራ። ብዘርኣዮ ጌጋ ሃገራዊት ጋንታ ብሩንዲ ዳግማይ ካልኣይቲ ንመሪሕነተን ዘራጎደት ሸቶ ኣመዝጊባ። ድሕሪ እዚ ፍጻመ ኩነተ ኣእምሮ ሃገራዊት ጋንታ ደቂ ኣንስትዮ ኤርትራ ማለት ሬድሲ ካመልስ ተረበሸ። ተጻወትቲ ሃገራዊት ጋንታ ኤርትራ ንኻልኣይ ግዜአን ኣብ ከባቢ ልዳተን ብዝፈጸመኦ ጌጋ ሃገራዊት ጋንታ ብሩንዲ ኣብ ኣሰካፊ ቦታ ቅላዕ መቕጻዕቲ ተዋሂብዋ። ኣጥቃዒት ብሩንዲ ዓሻ ጃፋር ድማ ኣብ የማናይ ጸግዒ ሰኪዔት ንዝነበረ ሃጓፍ ብዝግባእ መዝሚዛ ብዘይ ዝኾነ ጸገም ሸቶ ክትገብራ ክኢላ። ሰለስተ ሸቶታት ኣትይወን እንከሎ፣ እንተኾነ እውን እቲ ኣብ ከቢድ ናይ ለብዒ ኮሮና ቫይረስ ግዜ እውን እንተኾነ ሞራሉ ዘይፈለየ ማሕበረሰብ ስፖርት ከንጨብጭበለንን ናይ ኣጆኽን መልእኽቲ ኣውሓዘለን። በዚ መሰረት ድማ ንዝነበረ ሚዛን ጸወታ ንምትዕርራይን ስነ ኣእምራዊ ጸቕጢ ተጻወትቲ ንምህዳእን ኣሰልጣኒ ሃገራዊት ጋንታ ደቂ ኣንስትዮ ኤርትራ ጀማል ኢብራሂም ምስ ተሓጋጋዚኡ ደምሳስ ተኸስተ ብምዃን እዮም ብዝወሰድዎ ውሳነ ንልያ ኤልያስን ራህዋ ነጋን ብምእታው ንሓለቓ ጋንታ ራህዋ ተወልደ መድህንን ፍትሓዊት ዮሃንስን ካብ ሜዳ ኣውጸወን። ይኹን እምበር ንዕረፍቲ ግዜ ኣኸለ፣ ድሕሪ ዕረፍቲ ኣብ ዝቐጸለ ጸወታ ተጻወትቲ ሃገራዊት ጋንታ ኤርትራ ንዝተመዝገበን ሰለስተ ሸቶታት ንምሕዋይ ኣተዋ። ኣብ ፈለማ ደቓይቕ ድማ ናህረን ብምዝያድ ናብ ልዳት ብሩንዲ ክጽግዓ ዝፈተናሉ ብቐሊሉ ሓሳብ ልበን ኣይሰመረለንን። ብኣንጻሩ ኣብ መበል 50 ደቂቕ ሪም ገዛኢ ኣብ ውሽጢ ሳንዱቕ ጋንታ ብዝፈጸመቶ ጌጋ ብሩንዲ ፍጹም ቅላዕ ረኸበት። ዝበለጸት ኣመዝጋቢት ሸቶ ናይቲ ግጥም ኮይና ዝወዓለት ዓሻ ጀፋር ድማ ሓላፍነት ምውሳድ ናብ ሸቶ ቀየረታ። ካብ ግዜ ናብ ግዜ ሓይሊ ዝረኸባ ተጻወትቲ ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ብሩንዲ ኣከፋፋሊት እኩር ጁዌለ ካብ ነዊሕ ቀሊዓ ብዘመዝገበታ ሸቶ ድማ ንዓወተን 5-0 ክውን ገይረንኦ ወጽየን። ድሕሪ እቲ ግጥም ንኣሰልጣኒ ሃገራዊት ጋንታ ብሩንዲ ኔሆሩ ጉስታቮ ኣዘራሪብናዮ ነይርና። መጀመርታ እንኳዕ ሓጎሰካ። ከመይ ነይሩ ጸወታ? የቐንየለይ፣ ጸወታ ኣዝዩ ጽቡቕ እዩ ነይሩ። ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኤርትራ በደህቲ ኮይነን እየን ቀሪበን። ካብቲ ዝነበረና ንላዕሊ ክንሰርሕ ከም ዘለና ኣንፈት ሂቦምና ኣለዉ። ዓወት ሒዝኩም ኢኹም እሞ ወጺኹም። ምስጢር ዓወትኩም እንታይ እዩ ነይሩ? ናይ ነዊሕ ዓመታት ፍልጠትን ውህደትን ስለ ዘለወን ኢለ እየ ዝሓስብ። ብተወሳኺ ኣብ መልሰ መጥቃዕቲ ድማ ዘርኣናዮ ስራሕ ከዕውተና ክኢሉ። ኩነታት ኣየር ሃገረ ኤርትራ ኣብ ሜዳ ምስቲ ናይ ብሩንዲ ዘሎ ከመይ ረኺብኩሞ? ዓድና እውን ቆራሪ ስለ ዝኾነ ኩነታት ኣየር ኣስመራ ብዙሕ ኣየሸገረናን። Burundi. Merci, merci beaucoup. ንኣሰልጣኒ ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኤርትራ ጀማል ኢብራሂም ከምኡ እውን ሓለቓ ጋንታ ሬድ ሲ ካመልስ ራህዋ ተወልደ መድህን ብዛዕባ ዝነበረ ሓፈሻ ጸወታ ከመይ ከም ዝነበረ ዝተወከስናዮም። እንታይ ክብል ደልየ፣ እቲ ስታይል ኣጻውታና ወይ እቲ ሲስተም ኣጻውታና በቲ ናይታ ኣንደር 20 ዝነበረ እሱ እውን ስለ ዝኾነ እቲ ቅዲ ናትና ብኡ ኢና ክንጻወት መሪጽና። ምኽንያቱ ታንዛንያ፣ ብሩንዲ፣ ናይ ብሩንዲ ሓበሬታ እውን ስለ ዘይነበረና ኣብዚ ሜዳ እዚ ርኢና ዝኾነ ዝመጸና ነገር እንድሕር ኣሎ እቲ ጻውታን እቲ ስታይል ኣጻውታናን ክንቅይር ኢና ዝብል ሲስተም ኢና ሒዝና መጺና። እቲ ጸወታና ከምቲ ኣጀማምሩ ጽቡቕ ክንጅምሮ እኳ እንተፈተና፣ ግን ናይ ጋንታ ብሩንዲ ኣጋጣሚ ኮይኑ ቅልጣፈን ኣብቲ ንኸይንጻወት ዝገበርዎ ታክቲካት ወይ ኣብቲ ቅልጣፈ ገይረን ከይንቀባበል ዝገብሮ ነበራ፣ ዘዕንቅፎ ነበራ ጸወታታት ነቲ ጸወታና እውን ክዝርጎ ኣቢሉ እዩ። ደሓር እቲ ጸወታና ኦረዲ ከም ዘይዋጸና ስለ ዝፈለጥና ነዋሕቲ ኳዕሳሱ እናሰደድና ኣብዚ ኣብ መጥቃዕቲ ቦታ ፕሮባቢሊቲ ንክንፈጥር ዝቀየርናዮ ኣጸዋውታታት ነይሩ። ከምቲ ዝፍለጥ ኣብ ሃገራዊት ጋንታ ትሕቲ 20 ዓመት ኣብዚ ለንቅነ ኣብ ዝነበረቶ ጸወታታት ጻዕቂ ጸወታን እንደገና ሓይሊ ዝበዝሖ፣ ጎነጽ ዝበዝሖ፣ ካብ ናይ ጅቡቲ ጀሚርካ ኩሉ ሓይሊ ዝበዝሖ ስለ ዝነበረ ተጻወትና ቁሩብ ናይ ድኻማት የርእያ ነይረን፣ ነይርወን እዩ። ስለዚ ብኣማራጺ ስለ ዘይነበርና ኸኣ ነተን ትሕቲ 20 ዓመት ዝነበራ ተጻወትቲ እተን 10 ብሙለን ኣብ ሜዳ ዝነበራ እየን። ሓንቲ ተጻዋቲት ካብዘን ዓበይቲ ወሲኽና ኢና ተጻዊትና። ካብተን ዓበይቲ ክንጥቀመለን ዘይከኣልናሉ ምኽንያት ከኣ እቲ ግዜ ስለ ዘይነበረ ናይ ሰሙን፣ ክልተ ሰሙን ዝጀመርናሉ እዩ። ፊትነስ ክገብራ ጸኒሐን ሰሙን፣ እታ ሰሙን ከኣ እታ ንሕና ዝረኸብናየን ኣብቲ ቲም ወርክ ምስተን ኣንደር 20 ዝነበራ ኣቲና ክንሰርሕ ፈቲና፣ ግን ቁሩብ ናይ ትንፋስ ኣብቲ ትሬን ዘይምጽናሕ፣ እንደገና ኸኣ ኣብቲ ውድድራት ዘይምጽናሕ፣ ኣህጉራዊ ጸወታ ኸኣ ኣፍልጦን ተመክሮን ዘይብለን ተጻወትቲ ወጺአን ዘይፈልጣ ተጻወትቲ እየን። ኣምጽእ ኣቢልና ኣብዚ ክነእትወን ስለ ዘየበልና ግን በተን ዝነበራና ኣቲና፣ ኣማራጺ እውን ኣይነበረናን። ስለዚ እተን ተጻወትቲ እውን ሓቦ ገይረን ኒሕ ገይረን ኣትየን፣ ፈቲነን ተቓሊሰን እየን ተጻዊተን እየን። ብድሕሪኡ ንዐን እናውጻኻ እናዕረፍካ ኸኣ ነተን ዝነበራ ተመክሮን ንኽድልባን ክጻወትኦ ስለ ዘለወን እንካ እናቐየርና ብኮታትና ክንሽፍን ፈቲና ኢና። ስለዚ እቲ ጸወታ ከምቲ ዝረኣኻዮ እሰን እናኣተዋ ምስ ኣተዋ እውን ገለ ለውጥታት ገይሩ ንኸይድ እውን ነይርና ኢና። ግን ኣጋጣሚ ኮይኑ ጋንታ ብሩንዲ ናይ ብሓቂ ለውጢ ገይራ እያ። ከምቲ ንሓስቦ ዝነበርና ኣይኮነትን ጸኒሓ። ጽቡቕ ለውጢ ገይራ በዲሃቶ እያ። ተጻዊቶም እዮም ከኣ ይግብኦም እዩ። ንሕና እውን እቲ ዝበለጸ ውጽኢት ማለት ተጻዊተን እየን። ሓቂ ዘረባ እቲ ውጽኢት ቁሩብ ጎል ስለ ዝበዝሐ ወይ ሓሙሽተ ስለ ዝኾነ እተን ተጻወቲ ኣይተጻወታን ማለት ኣይኮነን። ዓቕመን ገይረን እቲ ዝግበአን ገይረን ንሕና ብአን ሕጉሳት ኢና ማለት እዩ። እኳ ከምቲ ዝሓሰብናዮ ኣይኮነን ነይሩ። ነዚ ስዕረት ዘጋጠመና እቲ ቀንዲ ባእታ ኣብቲ ምስቲ ታንዛንያ ዝተጻወትናዮ ጸወታ ጎነጽ ዝተሓወሶ ገለ ስለ ዝነበረ ማህረምቲ ነይሩና። ምስኡን እቲ ሪካቨር ንገብረሉ ግዜ ሪካቨር ስለ ዘይገበርና እቲ ጸወታ ስለ ተደራረበና ዓወት ከነምጽእ ኣይከኣልናን፣ ጽቡቕ ጸወታ እውን ክንጻወት ኣይከኣልናን። እሱ እዩ እቲ ቀንዲ ጠንቂ እምበር ካልእስ ዋላ ሓንቲ ኣይነበረን። እወ፣ ንሕና እኳ ከም ዓባይ ጋንታ ኮይንና ዘካየድናዮ ምድላዋት ብዙሕ የለን እዩ ክበሃል ዝከኣል። ምኽንያቱ ካብ ታንዛንያ ካብ ንመጽእስ ገና ሰሙንና ኢና ጌርና። ኣብ ሰሙን ከኣ ምድላዋት ዘይኮንካ ትገብርሲ፣ እቲ ተዳኺሙ ዝነበረ ነብስኻ ሪካቨሪ ኢኻ ትገብር እምበር ምድላዋት ኣይትገብርን ኢኻ። ካልኣይ ከዓኒ ሕፅረት ነይሩና። እዚ ሜዳ እዚ ሓንቲ መዓልቲ ጥራይ ኢና ትሬኒንግ ጌርናሉ። ምስኡ ምስቲ ኩነታት ምቅያር ንፋስ ድዩ ገለ ድዩ ገለ ድዩ ኩሉ እሱታት እዩ እምበር፣ ምስቲ ናተን ኩሉ ግዜ ኣፍሪቃውያን ክመፃ ከለዋ ምሳና ምስአን ዝዳረግ ነብሲ የብልናን። ጉልበት ኮነ ኣብቲ ፊዚካል ፊትነስ ድዩ ኣብቲ ጉልበት ብጣዕሚ እየን ዝበልፃና። እሱ ድማኒ ዓቢ ኣስተዋፅኦ ነይርዎ ንዐአን ስዒረን ንክወፃ ማለት እዩ። ኣብ ዝመፅእ ኩሉ ጎደሎታትና ሸፊንና ደሓን ዝኾነ ፀወታ ደሓን ዝኾነ ውፅኢት ሒዝና ንመፅእ ኢለ ግምት። ካልኣይ እግሪ ግጥም ናይዘን ክልተ ሃገራውያን ጋንታታት 26 ጥቅምቲ 2021 ኣብ ብሩንዲ ክካየድ ትፅቢት ይግበር። ብውህሉል ክልቲኡ እግሪ ዝተዓወተት ሃገራዊት ጋንታ ኣብ ዝቕፅል ፀወታ ኣብ ተመሳሳሊ ግጥም ዝራኸባ ጅቡትን ሩዋንዳን ምስ ሰዓረት ክትገጥም መደብ ተታሒዙላ ይርከብ። ኣብ ሞሮኮ ዝቃናዕ ዋንጫ ኣፍሪቃ 2022 ናይ ደቂ ኣንስትዮ ኣብዚ ናይ መጻረዪ ውድድር ዝሰገራ 12 ሃገራውያን ጋንታት ሒዙ እዩ ክካየድ። ኣርባዕተ ቀዳሞት ኮይነን ውድድረን ዛዚማ ሃገራውያን ጋንታታት ከኣ ኣብ 2023 ኣብ ኣውስትራልያን ኒውዚላንድን ኣብ ዝካየድ ዋንጫ ሃገራውያን ጋንታታት ደቂ ኣንስትዮ ዓለም ክሳተፋ ምዃነን ተፈሊጡ ኣሎ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።